ዞባ ጋሽ ባርካ ካብ 13 ሕዳር ጀሚሩ ኣብ ኩለን ምምሕዳራት ከባቢ ክታበት ጸረ ሕማም ፖልዮ ክወሃብ ጀሚሩ ስለ ዘሎ፣ እቲ መደብ ብኣድማዕነት ንኽሰላሰል ህዝብን ምምሕዳራትን ዘድሊ ምቅርራባት ክገብሩ ኣብ ጨንፈር ሚኒስትሪ ጥዕና እቲ ዞባ ሓላፊ ኣሃዱ መሰረታዊ ክንክን ጥዕና ኣቶ ብርሃነ ኣብርሃ ሓቢሮም። ንኤሪና ኣብ ዝሃብዎ ሓበሬታ፣ ኣቶ ብርሃነ፣ ሕማም ፖልዮ ካብ ኤርትራ ካብ ዝጠፍእ 15 ዓመታት እኳ እንተገበረ፣ ኣብ ጎረባብቲ ሃገራት ይረአ ስለ ዘሎ፣ ሚኒስትሪ ጥዕና ንዝያዳ ውሕስነትን ጥንቃቐን ሰፊሕ ዘመተ ክታበት ክካየድ ከም ዝወጠነ ጠቒሱ፣ ዞባ ጋሽ ባርካ ሰፊሕን ወዳብቲ ክልተ ሃገራትን ብምዃን፣ እቲ መደብ ካብ 13 ክሳብ 19 ሕዳር ኣብ ንኡሳን ዞባታት ላዕላይ ጋሽ፣ ሞልቂ፣ ሻምብቆ፣ ሞጎሎን መንሱራን፣ ካብ 20 ክሳብ 27 ሕዳር ድማ ኣብተን ዝተረፋ ንኡሳን ዞባታት ክካየድ ምዃኑ ገሊጹ። ኣቶ ብርሃነ ኣስዒቡ፣ ነቲ ወፍሪ ንምዕዋት ኣብ መላእ ዞባ ጋሽ ባርካ 509 መኽተቢ ነቑጣታት ቆይመን፣ 480 ክኢላታት ተዋፊሮም ከም ዘለዉ ብምሕባር፣ ኣስታት 115,000 ህጻናት ክኽተቡ ትጽቢት ከም ዝግበር ኣፍሊጡ። ኣብ ጨንፈር ሚኒስትሪ ጥዕና ዞባ ጋሽ ባርካ ሓላፊ መሰረታዊ ክንክን ጥዕና ኣቶ ብርሃነ ኣብርሃ መወዳእታ፣ ወለዲ ንኹሎም ትሕቲ 5 ዓመት ህጻውንቲ ደቆም ንኽታበት ኣብ ዘቕርብሉ፣ ናይ ክታበት ካርድ ናይቶም ቆልዑ ክማልኡ፣ ከምኡውን ዝኾነ ዜጋ ምስ ሕማም ለምሲ ዝመሳሰል ሕሙም ህጻን ኣብ ዝርእየሉ፣ ብዝቐልጠፈ ኣብ ጥቕኡ ናብ ዝርከብ ትካል ጥዕና ከመልክት ኣዘኻኺሩ።